ዋናው ዜና ሕብራት መንግስታት ኣሜሪካ እቲ ብፍጥነት ዝምዕብል ዘሎ ኩናት ትግራይ ናብ መዋስንቲ ትግራይ ዝኾኑ ዞባታት ኢትዮጵያ ልሒሙ መንግስቲ ኢትዮጵያ ኩሉ ዜጋ ኣብ ቅድመ ግንባር ክስለፍ ሃገራዊ ክተት ኣውጅሉ ኣብ ዘሎ እዋን ንፍሉይ ልኡኻን ኣብ ቀርኒ ኣፍሪቃ ጀፍሪ ፈልትማን ናብ ኢትዮጵያ ትሰድድ ምህላዋ ስቴት ዲፓርትመንት ኣብ ዘውፅኦ ጋዜጣዊ መግለፂ ፍሊጡ ብመሰረቲ መግለፂ እቲ ልኡኽ ካብ 15 ክሳብ 24 ናሓሰ ፈለማ ናብ ኢትዮጵያ ቀፂሉ ድማ ናብ ጅቡትን ኢማራትን ብምብፃሕ ሰላምን ምርግጋእን ቀርኒ ኣፍሪቃ ንምርግጋእ ፃዕሩ ክቕፅል እዩ ፍሉይ ልኡኽ ሕቡራት መንግስታት ኣሜሪካ ኣምባሳደር ጀፍሪ ፈልትማን ኣብ ዝሓለፈ ወርሒ ጉንበት ንተመሳሳሊ ዕላማ ናብ ግብፂ ኤርትራ ሱዳንን ኢትዮጵያን ከም ዝበፅሐ ይፍለጥ ዑደት ፍሉይ ልኡኽ ኣሜሪካ ዝምድና መንግስቲ ኢትዮጵያን ኣሜሪካን ናብ ዝተሓተ ደረጅኡ ኣብ ዝርከበሉ ዘሎ እዋን እዩ ዝካየድ ዘሎ ኣሜሪካ ብፍላይ ፕረዚደንት ባይደን ናብ ስልጣን ድሕሪ ምምፅኡ ኣብ ልዕሊ ህዝቢ ትግራይ ዝካየድ ዘሎ ግፍዕታትን እቲ ኩናት ብሓፈሻን ደው ክብል ንዝወሰደቶ መርገፂ ኣብዪ ኣሕመድ ኣብ ውሽጣዊ ጉዳይ ኢትዮጵያ ምትእትታዊ ገይሩ ብኣሉታ ክገልጾ ጸኒሑ እዩ በዚ ምኽንያት ሓላፊ ዩስኤድ ሰማንታ ፓወር ብ4 ናሓሰ ኣብ ኢትዮጵያ ኣብ ዝገበረቶ ዑደት ኣብዪ ኣሕመድ ክረኽባ ይደለየን እዚ ድማ ኣብ ታኼላ ዘየዋፅኦ ኩናት ጥሒሉ ዘሎ ኣብዪ ኣሕመድ ወተሃደራዊ ዕንደራ ጥራይ ዘይኮነ ዲፕሎማስያዊ ዕሽነት እውን ካብ ውልቀ መላኺ ኢሳያስ ኣፈወርቂ ይመሃር ከም ዘሎ ዘመልክት እዩ ሕቡራት መንግስታት ኣሜሪካ ትግራይ ኣብ ከበባ ወረርቲ ኣብ ዝነበረትሉ ግዜ ብፍላይ ኣብቲ ዳሕረዋይ እዋን ኩናት ደው ክብል ተደጋጋሚ እኳ እንተፀውዐት ነቲ ኩነታት ዝቕይር ተግባራዊ ስጉምቲ ክትወስድ ኣይተራእየትን ሕጂ ሓይልታት ምክልኻል ትግራይ ላዕለዋይ ኢድ ጨቢጡ ካልኦት ተቃወምቲ ሓይልታት ኢትዮጵያ እንዳተሓባበረ ናብ ኣዲስ ኣበባ ኣብ ዝግስግሰሉ ዘሎ እዋን እውን ካብኡ ዝተፈለየ ካይዳ ክህልዋ ትፅቢት ኣይግበርን